زوالودو حكايم عديتات نبيت كريستيان كأتوا يخلعين كقارو يخلو يوم منم زخل خلهم نجار يلي بيت كريستيان كي تأتوا كي تقربا أولي دكوية لا حراس أتي كوية لا ولكن بيت كريستيان كبيت كريستيان كترح أي جبر كل ثلاثة حراس عمقا نود حراس أتيخا وديا منم مرجعي كيد ليكا كتقدس تقل كتقرب تقل لا بيت كريستيان كتأت تقل منم زخل خلك كان نجار يلي كل جزء زوالو دسوات حكايم أنت يجورو معز خيقرو سيد عندما أزحم مثل بزعبي زبرت عسل زخنة حراسات عديتاتنا أول كنت مغا أي خلاي مغنياتو كابدمن سلزين صها كساتيا كرتشا جن أول جن يخلى أي نزل كريستيان مغنياتو بيت كريستيان بقرانيو ملك عسل تمثل قرانيو دمان أبوي تنا من حدنا أيس كرسوس دم زفاس سلا بتشايا نايمر جم دم زبهاز نورا أهاد تيران ورحبت سجاته وهاي لزب كريستيان اسكاب دما اسكاب لنصل مالت مخنياتو تبيت كريستيان هاي كريستوس دم زفسلو بوتا سلازخونه دم نكيفسا دما اسكاب تنصل بالمال على بيت كريستيان يتاتي ترى رخيصه مالت يخوني مرغم مالت ايخوني حزب كريستيان بسم الله وولد ومنفس قدوس احد املاك محرتو ابزحو معتو اطفيو ناب ساعه زي كنبصح فقده ناي نغسات نغس ناي حيالات حيال ناي كل فطرت غويتا زخونه እግዚአብሔር አምላክ ስሙ ካባጽናፈ ዓለም እስከ ባጽናፈ ዓለም استخبرن استمسገነን ይሁን ሰላም ህዝበ ክርስቲያን ሰላምታ ይረሳዕኩን አመለ ዓለም እልትርከቡ ህዝበ ክርስቲያን ዛ ሰዓት እዚኣ ስለ ስሙ ክንነጋገር ስለ ስሙ ክንመሃር ቅዱስ ነገር ንክንሰምዕ ባሪኹ ቀዲሱ ዝሃበና እግዚአብሔር አምላክ استخبرن استمسገነን ይሁን አሕዋተይ እና ኣብዚ ቪድዮ እዚ ሒዘልኩም መጽያ ዘለኹ ናይ ብዙሓት ጥያቄ ብዙሓት ዘደናግር እሞ ብዙሓት ህዝበ ክርስቲያን ዘልዕልዎ ጥያቄ ብዙሓት ህዝበ ክርስቲያን ዘይፈልጥዎ ክርድዎ ለለዎም ከስተኻኸልዎ ለለዎም እየ ሒዘ መጽያ ዘለኹና ህዝበ ክርስቲያን እርግጠኛ እየ እዚ ቪድዮ እዚ እስከ መጨረሻ ብደም ገርኩም ተሰሚዕኹምዎ ትጥቀሙሉ ኢኹም ትዕግስ ገርኩም እስከ መጨረሻ ስምዕዎ ለብዙሓት ህዝበ ክርስቲያን ድማ ሼር ምግባር ኣይትረስዑ ሳብስክራይብ ለገርኩም ተሃለኩም ድማ ሳብስክራይብ ጎሩ ላይክ ውን ገርኩም ጀምሩ ወዚ ቪድዮ እና አሕዋተይ ኣብዚ ቪድዮ እዚ እንመሃሮ ብዛዕባ ሓራስ እዩ ሓራስ ኣብ ሃድስ ኪዳን ታእያ ኣብ ብሉይ ኪዳን ታእያ ርክስቲ ድያስ ወይስ ቅድስቲ ዝብል ናብ ሓራስ ዝኣተወ ሰብ ናብ ቤተ ክርስቲያን ከኣቲ ይኽእል ዶ ክቐርብ ይኽእል ዶ ምስ ሓራስ ተነኻኸ ኣደ ሓራስ ዝነበረ ከምኡውን ሓራስ ዘዋለደ حاكم كخوني خل عادك نسيو عديتاتنا كخونا يخلا كقروا يخلادو لا بيتكشان كأتوا يخلادو ما أسخلا بيتكشان كأتوا يخلا كقروا يخلا حراسون شو عتم عالتي ود توليدا قال توليدا ما عصر تروع عتم عالتي زرخصة ريا لذي حراس أد حراس كي ترج أي خسوي عتدو تنا حراس لله تجزا خير وخصديو نحراس نجر حراس نخو تخل خزرخصة ديو ببليتيان بهادسيان بخمايو زبد سفح زبالة عرس حزلكم متى لكم زبد كريستيان هاكم زدلت عجز كير خاص كم تجرش عم اسمعيو لا كل زبد كريستيان محاضرة شير جورو أحواتي زبد كريستيان سبسكرايب لجوركم ساعات هالكم دما هامزي كل زينة بيت كريستيان سرعات كأنونا دوغما أو زي يوتيوب زي زلك أقولوا سلازقنا كلكم سبسكرايب مقدار كي ترسع كلكم ديال أحواتي إن أوزي مجمرة قدمينا بحراز زاته وسنا بيتكشان كأتخدو زوال دخل قرب يخدو لا بيتكشان بخمية أتيخل قدم مالنا حراس تأيا أبلي جيدان أبعد جيدان بخمية زرخصت بخمية استقدست زر كنجركم يا زر كريستيان إن حراس أبلي جيدان أوريت زلواويان معرف عصر تخلته وصل حدا زيهر أملاك نمسي همزيلو نجارو يبلنا سبيتي ود أنت وليدا شو عدت معلتي زرخصت إياه ثلاثة سلسي معلت دما اسكاب دمال نتصل استقدس نجر كتنك إبلا لا بيت مقرسون كتأتي يبلنا قال أنت ولي داون اسكاب خلته سواء يولو خلته سواء مات 14 معلتي اسكاب 14 معلتي زرخصت إياه اسكاب شدشن معلت دما دما اسكاب نتصل استقدس نجر كتنك إبلا لا بيت مقرس كتأتي يبلنا كم معرف حدا اسكاب معرف حموش بدم غيركم انو معرف 10 تخلته اوريت زلواويان مالتي
እና ህዝበ ክርስቲያን ኣብዚ እንታና ክንርዳዕ እሳ ዝነኸአቶ ነገር ናብኣ ዝኣተወ ሰብ ኩሉ ዝረኸሰ እዩ ነይሩ። ሕዋት ህዝበ ክርስቲያን ክትፈልጥዎ ዝግበአኩም ኣብ ብሉይ ኪዳን ዝረኸሰ እዩ ነይሩ። ሓራስ ማለት ኩሉ ዝነኸአቶ ነገር ዝተንቀሳቀሰቶ ነገር ዝተሓድረሉ ኩሉ ነገር ዘላቶ ነገር ዝረኸሰ እዩ ነይሩ ኣብ ብሉይ ኪዳን። ኣብ ሓድሽ ኪዳን ግን ከምቲ ቅዱስ ጳውሎስ ናብ ዕብራውያን ሰባት ዝፃሕፎ መልእኽቲ ምዕራፍ 13 እንታይ ይብለና? ጋብቻ ብኩሉ ክብር እዩ እቲ ኣልጋ እውን ንፁህ እዩ ይብለና። ኣብ ሓድሽ ኪዳን ኩሉ ጎይታና መድሓኒትና ኢየሱስ ክርስቶስ ዝተሰቐለ ኩሉ ዝረኸሰ ነገር ንፁህ እዩ ቀዲስዎ እዩ ዓለም። ስለዚ ኩሉ መርገም ዝነበረ ለቦና ኣዳምና ለሔዋን ዝተረገምዎ መርገም ነበረ ኩሉ ብምልኡ ኣንፅሂዎ እዩ እግዚኣብሔር ኣምላክ በረከት ገይርዎ እዩ ንበረከት ገይርና እዩ። ናይ መርገም ደም ዝበሃል ዝነበረ ኣብ ሓድሽ ኪዳን ወርሓዊ ፅጋ ተባሂሉ ህዝበ ክርስቲያን። ስለዚ ኣብዚ ታእና ክንርዳእ ዘለና ሓራስ ናብ ቤተክርስቲያን እስካብ 40 መዓልቲ ዘይተኣትየሉ ወዲ ተወሊዳ ማለት እዩ እስካብ 80 መዓልቲ ዘይተኣትየሉ ጓል ተወሊዳ ድማ እስካብ ደማ እስካብ ዝነፅህ ማለት ምክንያቱ እቲ ቤተክርስቲያን ናይ ክርስቶስ ደም ዝፈሰሉ ቦታ ስለዝኾነ ደም ንከይፈሳ ደማ እስካብ ትነፅህ ብምባል ያለ ቤተክርስቲያን ይተኣቲ ተረኺሳ ማለት ኣይኮነይ መርገም ማለት ኣይኮነይ ህዝበ ክርስቲያን። ንምንታይ ደኣ ሓራስ ኣብ ብሉይ ኪዳን ዝረኸሰት ነይራ ኣብ ሓድሽ ኪዳን ዝተቀደሰት እንድሕር ኮይና ንምንታይ ወዲ ተወሊዳ እስካብ 40 መዓልቲ ናብ ቤተክርስቲያን ዘይተኣቲ ጓል ተወሊዳ ድማ እስካብ 80 መዓልቲ ናብ ቤተክርስቲያን ዘይተኣቲ ዝብል ጥያቄ መፂልኩም ኮን ህዝበ ክርስቲያን። እዚ ናይ ባዕሉ ምሳሌ ኣለዎ። ወዲ ተወሊዳ እስካብ 40 መዓልቲ ዘይተኣትዩላ ቤተክርስቲያን እስካብ 40 መዓልቲ ድማ እስካብ ትነፅህ ልምባል እዩ። እስካብ 33 መዓልቲ ከም ዝበሎ ኣብ ብሉይ ኪዳን እስካብ ደማ ትነፅህ ናብ ቤተክርስቲያን ክትኣቲ ኣይተፈቐዳይ። ምክንያቱ እቲ ቤተክርስቲያን ናይ ክርስቶስ ደም ዝፈሰሉ ቦታ ስለዝኾነ ከምኡ ድማ ኣዳም ኣቦና ብወዲ ስለዝኾነ ኣብ 40 መዓልቲ ናብ ገነት ስለዝኣተወ ብኡ ምሳሌ እስካብ 40 መዓልቲ ናብ ቤተክርስቲያን ክትኣቲ ተኸልኺላ ማለት እዩ። ጓል ተወሊዳ ድማ እስካብ 80 መዓልቲ ዘይተኣትዩላ ቤተክርስቲያን እስካብ 80 መዓልቲ ደማ እስካብ ንፅህ ጓል ተወሊዳ ደም ዝፈሰላ መዓልቲ ስለዝበዝሕ እስካብ 80 መዓልቲ ክትኣቲ ኣይተፈቐዳይ። በቲ ምሳሌ እሱ ድማ ኣደና ሔዋን ናብ ገነት ዝኣተየትሉ 80 መዓልቲ ስለዝኾነ እስካብ 80 መዓልቲ ፀኒሓ ጓል ዝወለደት ናብ ቤተክርስቲያን ድሕሪ 80 መዓልቲ ናብ ቤተክርስቲያን ተኣቲ ማለት ህዝበ ክርስቲያን። ስለዚ ኣብዚ ክትርድዎ ዘለኩም ናብ ቤተክርስቲያን ሓራስ እስካብ 40 መዓልቲ እስካብ 80 መዓልቲ ዘይተኣትየሉ መርገም ኮይኑ ይኾነ ደም ስለዝፈስስ እስካብ ዝነፅሃ ብኡ ድማ ብናይ ኣዳምና ሔዋን ናብ ገነት ዝኣተውሉ ምሳሌ ስለዝኾነ በዚ ምክንያት ካብ ቤተክርስቲያን ይኽልኸላ ማለት እዩ። ምውላድ ማለት ቅድስና ኣብ ሓድሽ ኪዳን ምንም መርገም የብሉ ኣብ ብሉይ ኪዳን እዩ መርገም ነይሩ። ስለዚ ብዚ መንገዲ እዚ ክትርድዎ እና ህዝበ ክርስቲያን ኣብዚ ብዙሕ ከም ተረዳእኹም ተስፋ ይገብር። ሕዚ ላበይና ስለ ሓራስ ኣብ ብሉይ ኪዳንና ኣብ ሓድሽ ኪዳን ንሪኢና ኣለና እና ላበይና ክንኸድ ናብ ሓራስ ዝኣተወ ሰብ ሓራስ ዝሰዓመ ሰብ እንኳዕ ማርያም መውፅአትኪ እንኳዕ ደስ በለኪ ኢሉ ናብ ሓራስ ዝኣተወ ሰብ ሓራስ ዝሰዓመ ሓራስ ዝነኸአ ሰብ ናብ ቤተክርስቲያን ክኣቲ ክእሎ ቀጥታ ከይተረጨየ ዝብል ጥያቄ ድማ ናብ ብዙሓት ጥያቄ እዩ ብዙሓት ዝደናገርሉ ሰባት እዩ። እስኻቶም ሃመጊር ክኣቲ ትብለኹም ትኾኑ ኢኹም ግን ምንም ርክሰት ሃም ዘይብሉ ርኢና ኢና። ስለዚ ርክሰት እንድሕር ዘይብሉ ሓራስ ስዕምኻ ናብ ወዲ ሓራስ ኣቲኻ ወዲያው ምንም ምርጫይ ከየድልየካ ክትቅድስ ትኽእል ክትቆርብ ትኽእል ናብ ቤተክርስቲያን ክትኣቲ ትኽእል ምንም ዝኽልክለካ ነገር የለይ ህዝበ ክርስቲያን ክትፈልጥዎ ዝግበአኩም ኣብዚ ማለት እዩ። ስለዚ ኣብዚ ክትፈልጥዎ ዝግበአኩም ናብ ሓራስ ዝኣተወ ሓራስ ዝሰዓመ ሓራስ ዝነኸአ ሰብ ቀጥታ ናብ ቤተክርስቲያን ክኣቲ ይኽእል እዩ። ናብ ቤተክርስቲያን ኣትዩ ክቆርብ ስጋወ ደሙ ክቕበል ይኽእል እዩ። ህዝበ ክርስቲያን ክትርድዎ ክትፈልጥዎ ኣለኩም ማለት እዩ። እና ህዝበ ክርስቲያን ኣብዚ ብዙሕ ከም ተረዳእኹም ተስፋ ይገብር። ቀፃሊ ድማ ዘዋለደ ሰብ በተለይ ሓካይም ኩሉ ግዜ ዘዋልዱ ሰባት ካብኡ ድማ ኣዴታትና ዘዋልዳ ሰባት ኣለዋ እሳተን ከ መዓዝየን ከኣትያ ናብ ቤተክርስቲያን መዓዝ ይፍቀድን ክቆርባ ኸ ይኽእላ ዶ ዝብል ጥያቄታት ድማ ናይ ብዙሓት ጥያቄ እዩ ህዝበ ክርስቲያን። ስለዚ ኣብዚ ዘዋለደ ሰብ
ደም ንክክእ ዝገበረ ኩሉ ግዜ ዘዋልዱ ሰባት ሓካዮም እንታይ ይግበሩ መዓዝ ከይቕረቡ እንታይ ክገብሩ ኣለዎም ዝብል ጥያቄታት ድማ እኒኦ ስለዚ ዘዋልዱ ሓካይም ኣዴታት ናብ ቤተክርስትያን ከኣትዋ ይኽእላ እየን ክቐርቡ ይኽእሉ እዮም ምንም ዝኽልክሎም ነገር የለይ ኣብ ብሉይ ኪዳን ሓራስ ዝረኸሰት እያ ነይራ እሳል ንኽእቶ ኩሉ ዝረኸሰ እዩ ነይሩ ኣብ ሓድሽ ኪዳን ግን ዝተቀደሰ እዩ ጎይታና መድሓኒትና ኢየሱስ ክርስቶስ ኩሉ መርገማት ቀንጢጥና እዩ ኩሉ መርገማት ላብ ቅድስና የተቻገሩ ልበረከት ኮይኑ ልጸጋ ኮይኑ ስለዚ ለድና ሃይዋት ክትወልድ ከለኸ ብጭንቀት ክትወልድ ኢኺ ኢልዋ ነይሩ እዚ ምሳሌ ነው ናብ ዓሉ ስለዚ ለኣብነት ሓደ ዶክተር ሓንቲ ኣዶ ጥንስና ኣሎ እቲ ትወድዩ ህፃን ወዲያው ክመውት ይኽእል እዩ ጥዕና ሙሉእ ጥዕና የብሉ ክትበሃል ከላ ክትወልደ ከላ ብሓጎስ ዳ ክትወልደስ ብሓዘን ያ ክትወልደ ምክንያቱ ምስ ተወለደ ክትሞት ምዃኑ ስለተናገረት ማለት እዩ ስለዚ ኣብ ብሉይ ኪዳን ማንም ሰብ ምስ ተወለደ ዋላ ጽድቂ ይስራሕ ለአብርሃም ኣቦታትና ኩሎም ላበይ ይኣቱ ነይሮም ገነት ተዓጽያ ነይራ ላብ ሲኦል እዮም ዝኣቱ ነይሮም ስለዚ ሄዋን ክትወልዶም ከላ ላብ ሞት ክሸጋገሩ ገነት ትዕጸብላ ምዃና ክትፈልጥ ከላ ክትወልዶም ከላ ብጭንቃ ክትወልዶም ኣብ ሓድሽ ኪዳን ግን ናይ ክርስቶስ ፍቅሪ ዝበፅሐ እዩ መርገም ዝበሃል የለይ ብተሓጓስ እዩ ዝውለዱ ስለዚ ክትወለድ ከላ ሓንቲ ኣደ ቅድስና እዩ እቲ ውሉድ ድማ ናይ እግዚአብሔር ጸጋ እዩ ናይ እግዚአብሔር ውህብቶ እዩ እዚ ብኸመይ ርክሰት ክኾነሉ ዝኽእል ህዝቢ ክርስቲያን ክተስተውዕሎ ዝግባእ ስለዚ ኣብ ሓድሽ ኪዳን ሓራስ ቅድስቲ እያ ምንም ርክሰት የብላይ ስለዚ ከምዚ ዓንተ ወልበልናዮ ዘይተኣትወሉ ምክንያት ድማ ደም ስለ ዝፈሳ እስካብ ትነጽህ ብማል እምበይ ምንም ርክሰት ዓነት የብላይ ስለዚ ላብ ሓራስ ምእታይ ለይተረጨይ ኣይነኣቲ ምባል ጌጋ እዩ በተለይ ደቂ ኣንስትዮ ኣሕዋትና ዘዋለድኸን ሰይጣን ብጣዕሚ ኣብዚ ብዙሕ ሰብ የደናግር ኣሎ ብዚ ምክንያት ዝተጠቒሙ ቤተክርስትያን ከይተኣትዋ ከይትቆርባ ኣዋሊደ ኮ እየ ላብ ሓራስ ኣትየ ኮ እየ ላበልኸን ቤተክርስትያን ካብ ቤተክርስትያን ክትርሕቃ ይገብረክን ፀላእ ሰናይ ስለዚ ሰይጣን ፅቡቕ ዝፀልእ ማለት እዩ ስለዚ ኩልኩም ህዝበ ክርስቲያን ዘዋለደ ሰብ ሓኪም ክኾን ይኽእል ኣዴታት ክኾና ይኽእል ኣብ ዕለቱ ክቅድሱ ይኽእሉ ክቆርቡ ይኽእሉ ምንም ዝኽልክሎም ነገር የለይ ኣሕዋት ህዝበ ክርስቲያን ክትርድእዎ ክትፈልጥዎ ዘለኩም ስለዚ ሓራስ ኣብ ሓድሽ ኪዳን ታያ ቅድስቲ እያ እሳ ዝነክአቶ ኩሉ ነገር ቅዱስ እዩ ስለዚ ሓራስ ኣብ ቤተክርስትያን ምንቅስቃስ ትኽእል እያ ናብ ቤተክርስትያን ውሽጣ ክትኣትለይ ትኽእል ምክንያቱ ቤተክርስትያን ብቀራንዮ መልክዕ ስለትምሰል ቀራንዮ ድማ ናብ ጎይታና መድሓኒትና ኢየሱስ ክርስቶስ ደም ዝፈሰሰላ ብቻ እያ ስለዚ ብዚ መንገዲ እዚ ኢና ክንርዳእ ኣለና ኣሕዋት ህዝበ ክርስቲያን ስለዚ መስቀል ምስላም ትኽእል እያ ቤተክርስትያን ክትስዕም ትኽእል እያ ላብ ውሽጢ ክትኣትለይ ትኽእል እምበይ መፅሓፍ ክትደግም ትኽእል እያ ጸሎት መፅሓፍ ቅዱስ ዳዊት ውዳሴ ማርያም ዝተፈላለዩ ጸሎት ክትደግም ትኽእል እያ ስለዚ ካህናት ላብ ገዛ ኸዶም ጸሎት ጸበል ተነዝሑ በረከት ኢሉ ኩላትና እውን በረከት እዩ ምንም ችግር የብሉ ምንም ጉድኣት እውን የብሉ ጽቡቕ ተኻጸለ ጽቡቕ እዩ ግን ሰይጣን ይቆጣጸሮ ማለት ይኾነ ተሓራስ ግን እስካብ 40 መዓልቲ እስካብ 80 መዓልቲ ክትቆርቡን ኣይትኽእልን ናብ ቤተክርስትያን ክትኣትውን ኣይትኽእል እየ ህዝበ ክርስቲያን ኣብዚ ክትርድእዎ ኣለኩም እና ኣሕዋትና ብዙሓት ሰባት ሓራስ ምስ ወለደት ኣብ 7 መዓልቲ ኣብ 14 መዓልቲ ካህን መፁ ይረጪ ይነዝሕ እዩ ስለዚ ኣብዚ ክትርድእዎ ኣለኩም እቲ ጸበል ዝንዛሕ ዘሎ ረኺሳ ወይም ዘይኾነስ ጸበል ንኹላትና ሃም ንጥቀሞ ለኣና መድሓኒት ክኾነ ብዝበለፀ መድሓኒት ክኾነና ሰይጣን ድማ ኣብ ዝሓመመ ሰብ ብዛዕበየ ዝብርትዕ ስለ ዝኾነ እዩ እምበር ሓራስ መንፈስ ምስ ወለደት መንፈስ ቅዱስ ይርሕቃ ርክስቲ ማለት ኮይና ሰይጣን ይስዕራ ማለት ኣይኮነ እዚ ክትርድእዎ ኣለኩም ስለዚ ካህን ተነዝሑ ጽቡቕ እዩ ተነዝሑን ምን ችግር የብሉ ተነዛሕዮ ጸበል ተሰተየት ጸበል ተነዝሐ ግን ዓብይ በረከት ዝበለፀ በረከት እዩ እምበር ከም ሕጊ ዝተሰርዐ የለን ህዝበ ክርስቲያን ክትፈልጥዎ ዝግባአኩም ስለዚ ክንዛሕ ከሎ ክርጨ ከሎ ዝቦታ ረኺሱ ማለት ኣይኮነ ዝበለፀ በረከት ንክህል እዩ ሰይጣን ድማ ኣብ ዝሓመሙ ሰባት ዝብርትዕ ስለ ዝኾነ ከምዚ ጸበል ምንዛሕ ጸበል ምስታይ ድማ ዓብይ በረከት ንረክብ ማለት እዩ ስለዚ ሓራሳት ኣዴታትና ጸበል ክጥመቓ ኣይኽእላይ ምክንያቱ ካብ ደመን ስለ ዘይንፅራ ክሰትያ ክርጫ ግን ጸበል ግን ይኽእላ እየን ህዝበ ክርስቲያን ስለዚ ብዚ መንገዲ እዚ ስለ ሓራስ ብዙሕ
هم تماركم بزح هم ترداكم تسفاي جبر إنا كلكم دلي أم مجرشة لكع إتا حرس لبيت كسان دم زفساس لزخانة لكع زي تأتي سجاو دم زفسوا لبوتاز لزخانة نا أدامنا نهيوان مثالي دما حمزة لو لكع نحنا قصل تهلينا زدم نجر تهلينا نزر وين فتهلينا لبيت كسان أين أتي خلقليو مخناتو نسينا أنا بيت كسان كنا أتنخل دقاو نصحات مات مكنياتو ناي كريستوس دم زفسول بوتا سلازخونه ناي نصحنا بوتا سلازخونه نصحات مسينا بدغناول نصحات مسينا نبيتكشان كنقرب حمز لنا يزرينا لذي امتي ورحاو صقا زبنو زلنا دما مرغم زيخونس دم سلازفسس نصحنا اگدا سلازخونه يو نبيتكشان زي اتيالو كاو وصا ግን መስቀል ክሳለማ ይخلا ቤተክርስቲያን ኣብ ጥቃ ቤተክርስቲያን ክኸዳ ይخلا መጽሐፍ ቅዱስ ክነንብባ ይخلا ከጽልያ ይخلا ምንም ዝኽልክለን ነገር የለይ ብቻ ዝኽልክልና ቤተክርስቲያን እንታይና ምቁራብ ብቻ እዩ ህዝብ ክርስቲያን ክትርድኡ ወለኩም ስለዚህ ኣብዚ ብዙሕ ተማሂርኩም ተስፋ ይገብር ና ብዙሓት ጥያቄ እዩ ነይሩ እና ኩልኩም ብዙሓት ኣብ ጥያቄ እዚ ዝከራኸሩሉ ሰባት ስለዘለው ኩልኩም ሓደራ ሼር ኮፒ ሊንክ ሳብስክራይብ ጎሩ ናብ መላእ ዓለም ኣባጽሕዎ ብጣዕሚ ዝፈትወኩም ስለ ሰማዕኩም እግዚአብሔር ይስማዓኩም ሰማዕናዮ ኩሉ 30 60 100 ፍሬ ኣፍሪና ናይ ስሙን ቀደስቲ ናይ መንግስቲ ወረስቲ ይግበረና ብጣዕሚ ዝፈትወኩም ሰላምኩም ብዝሕ ይበል ኣብ ዘለኹምሞ ሓደ ይግበረና